ሰላም ኩራት ኣሕዋተይ ከመይ ኢኹም? ሰላም ዘለኹዎ ሰላም ክትህልውለይ በዓልኩም ተስፋየ ላይክ ሰብስክራይብ ናገርኩም እታኹም ኣይፈልየኒ ኩራት ኣሕዋተይ እና ለማዓት ለማ ሒዘልኩም መፅእ እኒአኹ ከም ንፈልጦ ሎሚ 5 ሰነ ተፅሕና ኣለና ፆም መርዓ 9 ሰነ ተለዋና ተሻዒቲ ትንሳኤ ማለት እዩ ካብተን 9 ድማ ድሮ 5 ሰነ ተፅሕና እኒአና እግዚአብሔር ይመስገን ትምህርቲ ዘይኮነ ፈፀምቲ ይገረና ፈጣሪ 5 ሰነ ድማ ደብረ ዘይቲ ኢልካ ምፅዋዕ ኩልና ንፈልጥ ኢና ደብረ ዘይቲ በተለምዶ ድማ ብቆልቲ ላና ንፅዋዕ ማለት እዩ ተለምዶ ብቆልቲ ገለላና ኢና ንፅውዕ እና ደብረ ዘይቲ እንኳዕ ፅሕና ድሮ ወርሕና ጌርና ኒአና ፆም መርዓ ካብ ዝጅመር ድሮ ወርሒ ጌርና ኒአና እና ደብረ ዘይቲ ዝብል ካብ መፅሓፍ ቅዱስ መሰረት ንእሽተን እስቲ ንበረከት ዝኾነና እናእኸብለኩም በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። 5 ሰሙን ፆም 40 ደብረ ዘይቲ ደብረ ዘይቲ ብቋንቋ ዕብራይስጥ ሃር ዘይቲ ዝበሃል ናይ ዘይቲ ጎቦ እምባ ማለት እዩ። እዚ እምባ ካብ ጥንታዊ ከተማ ኢየሩሳሌም ብሸነኽ ምብራቕ ኣብ ኣስታት 1 ኪሎ ሜትር ርሕቐት ዝርከብ ናይ ኣውሊዕ ገረብ ዝርከበሉ እምባ እዩ። ሕዝቅኤል 11 ምዕራፍ 23 ግብረ ሃዋርያት 1-12 ደብረ ዘይቲ ዝተባህለሉ ምክንያት ከአውሊዕ ዘይቲ ዝርከበሉ ኣብቲ እምባ ድማ ኣውሊዕ ዘለዎ እዩ። ኣብዚ ቦታ ከምዚ ኣብ ትንቢት ዘካርያስ ምዕራፍ 14:1 ዝነበሮ እግዚአብሔር ኣብ ፍርዲ ዝቕመጠሉ መዓልቲ ክመጽእ እዩ። በታ መዓልቲ እዚኣ ኣብቲ ኣብ ምብራቕ ኢየሩሳሌም ዘሎ ደብረ ዘይቲ ዝቖመሉ እዩ ዝብል ኣይሁዳ ብጥበብ ከምቲ ከሓዲ ዝኾነ ኣስቆሮታዊ ይሁዳ መንግስቲ ኣምላኽ ያኢብስመሪጋ ዝእቶ መሲልዎ ኣብ ደብረ ዘይቲ ቀበሮ። ኣብኡ ድማ ኣብ ላዕሊ ክሳብ ታሕቲ ናይቲ እምባ ናብ ኢየሩሳሌም ገጹ ምቕባሮም ኣሎ። ኣብ ልዕሊ እዚ እምባ ናይ ቅዱስ ዮሃንስ መጥመቅ ክሳዱ ዝዓረፈትሉ ጎይታ ዝዓረገሉ ጎይታ ንደቀ መዛሙርቱ ዓውኒ ዘሰማያት ዝመሃረሉ እዩ። ንቁልቁል ገጹ ድማ ናይቶም 3 ናይ መወዳእታ ነቢያት ኦሪት ዝኾነ ናይ ነቢ ሐጌ 520 ዓመት ዓለም ዝነበረ ዘካርያስን ሚልክያስን ማእኸል 470-440 ዓመት ኣብ ዓለም ዝነበሩ ዝተቐበሩሉ ቦታ ናይ ጎይታ ኢየሩሳሌም ዝሰምዑላ ቦታ እዮም። ቀፂሉ ድማ ብናይ ግሪካውያን ናይ ማርያም መግደላዊት ማለት ክርስትያን ዝተሃነፀ ኣሎ። እዚ ኩሉ ዝጥቀስ ቅዱስ ስፍራ ብግሪካውያን ብሮማውያን ቤተክርስትያን ዝተሃንፀ ገሊኡ ድማ መሐመዳውያን ዝተሓዘ ቦታ እዩ። ጎይታ ኣብዚ እምባ ኣብ ግዜ ቀትሪ ኢየሩሳሌም ዝመሃረሉ ውዕል ምስ መሰየ ናብ ደብረ ዘይቲ ከይዱ ኣይሁድ ከም ዝነበረሉ ተጠቒሱ ኣሎ። ኢየሱስ መዓልቲ መዓልቲ ኣብ ቤተ መቕደስ ይምህር ለይቲ ለይቲ ድማ ኣብ ደብረ ዘይቲ ዝበሃል ቦታ ይድይብ ይሓድር ነበረ ይብል ሉቃስ 22:21-37 ዮሃንስ 8:1 እዚ ቦታ ቅዱስ እምባ ምዃኑ ጎይታና ምስ ደቀ መዛሙርቱ ብክደተ እግሩ ብምልስላስ ከም መርገፂ እዩ። ኣይኮነን ዶ ጎይታ ብዙሕ ግዜ ዝተመላለሰሉስ ሓንቲ ሳዕ እኳ ምስ ደቀ መዛሙርቱ
ዝረገጾ ቦታ ቅዱስ ጴጥሮስ ኣብቲ ቅዱስ እምባ ምጽኦ ከሎ ኢሉ ደብረ ታቦር ቅዱስ እምባ ምዃኑ ገሊጹ እዩ። ካልኣይ ጴጥሮስ ምዕራፍ 1-18 እምበር ከስ ከምዚ ዝመስል ቅዱስ ቦታ በፂሕና ክንቅደስ ቅድስቲ ቤተ ክርስቲያን ትምህረና እያ። ብዛዕባ ደብረ ዘይቲ ከባቢኡ ኣብኡ ሓፂር ጽሑፍ ተገሊጹ ዝውዳእ ስለ ዘይኮነ ሕፅር ብዝበለ ኣብዚ ይኣኽለና እሞ እቲ ኣብ ዕለቱ ዘሎ ቤተ ክርስቲያን መልእኽቲ ከም ዝገልጽ ፍቓድ ኣምላክ ንርኢ። ደብረ ዘይቲ ሓምሻይ ሰሙን ኮይኑ ንጎይታና ኣምላኽና መድሓኒና ኢየሱስ ክርስቶስ ንደቀ መዛሙርቱ ብዛዕባ ኣብ መወዳእታ ዝኸውን ምጽኣት ዝነገረሉ ቃል ትንቢት ዝተነገረሉ ነፍሲ ወከፍ ከምዘይ ዓይነት ሰባት ክንኸውን ከም ዝግበአና እናምሃረ ዕለት እዩ። እዚ ጎይታ ባዕሉ ኣብ ወንጌል ደቀ መዛሙርቱ መልእኽቲ ሊቃውንትን ድማ ኣተረጎመ ናይ ጸሎት መጽሓፍ ዝተቐመጠ እዩ። ኣሜን ኣሜን ኣሜን። ስለቲ ቅዱስ ቃሉ እግዚአብሔር ኣምላኽና ዝኸበረን ዝተመስገነን ይኹን። እንኳዕ ደማ ፅሕና ብድጋሚ እንኳዕ ፅሕና ዝተባረኸ ዝተቃደሰ በዓል ይግበረና እግዚአብሔር ኣምላኽ ዝተባረኸን ዝተቃደሰን ጾመ ረብዓ ይግበረና። ለዓድና ሰላም ፍቕሪ ይግበረና። ኣሕዋተይ ማዕረይ ምትዋዕኹም ኣይፈለኒ ላይክ ሳብስክራይብ ናገርኩም ኣታውዕኒ እዚኣ ትመስል ካብዛ መፅሓፍ ንእሽተይ ዘንበብዋ ድማ እዚኣ ትመስል። ኣሕዋተይ ማዕረይ ምትዋዕኹም ኣይፈለየና።